ከመይ ትኾኑ ብሩኻት ኣሕዋት? ሰላም ኣምላኽ ምሳኹም ይኹን ኣብ ዘለኹሞ። እግዚኣብሔር ይመስገን፣ ኣሕዋትና ብመዝሙር ገይሮም በምልኾ ኣብ ዘዘለናዮ ኮይንና ስም እግዚኣብሔር ምእንቲ ክንጽውዕ በዚ ሰንበት እዚ ክድግፉና ጸኒሖም። እግዚኣብሔር ይባርኮም። ዓብዪ ዋጋ እዮም ዝኸፍሉ ዘለዉ። እግዚኣብሔር ብሩኽ የብሎም። ናብ ቃል ኣምላኽ ክንከይድ ኢና። ቅድሚኡ ግን ፍቓድኩም እንተ ደኣ ኮይኑ ኣብቲ ዘለናዮ ኮይንና እስከ ኩልና ንኹሉ ነገር ሓዲግና ኣብ ጸሎት ክንኣቱ ኢና። እግዚኣብሔር ይመስገን። እግዚኣብሔር በዚ ረፍዲ እዚ ገለ ነገር ክዛረበና። ኦ ጎይታ፣ ንስኻ እግዚኣብሔር ኣብዘን ደቓይቕ እዚአን፣ ኣብዚ መዓልቲ እዚ እግዚኣብሔር ሽምካ ክንጽውዕ፣ ኩነታት ኣብ ዘለዎ ከሎ ዝግ ኢልናስ እግዚኣብሔር ንዓኻ ክብሪ ክንህብ ስለ ዝረዳእኻና ነመስግነካ ኣሎና። እግዚኣብሔር ኣምላኽ፣ ልዕሊ ኩሉ ኩነታትና ኢኻ ንስኻ። እግዚኣብሔር፣ ኣብ ዘበን ኩሉ ከማኻ ዝበለ ኣምላኽ የለን። ኣምላኸይ፣ ንስኻ ጻድቕ ኢኻ። ኣንታ ቅዱስሲ ቅዱስ እዩ ስምካ። እግዚኣብሔር፣ ክብሪ ንበካ ኣሎና። ተባረኽ፣ ሽምካ ይኽበር። ኣብዚ ረፍዲ እዚ ኮይነ ቅዱስ ስምካ ይጽዋዕ ኣለኹ እግዚኣብሔር። ብህይወት ዘለናስ ጎይታ ንስኻ ስለ ዘይተቐየርካ እዩ እግዚኣብሔር። ንስኻ ኣብ መሐለዊኻ ስለ ዝጸናዕካ እዩ እግዚኣብሔር ብህይወት ዘለና። ጥራዝ ዘይጠፋእናስ ምሕረትካ ስለ ዘይተወደአ እዩ እግዚኣብሔር። ሽምካ ይኽበር። ጎይታየ፣ ክብሪ ይበካ ኣለኹ፣ ተባረኽ። እግዚኣብሔር ኣምላኽ፣ ኣብዚ ንግሆ እዚ ቃልካ ከነንብብ ከለና ምስ ነፍሲ ወከፍና ክትከውን ይጽሊ ኣለኹ። እግዚኣብሔር፣ እስኻ ተዛረበና። እግዚኣብሔር ኣምላኸ፣ እንሆ ንውሽጥና ዝኸውን ገለ ቃል ክትበና ይጽሊ ኣለኹ። ኣብዚ ዘይምእሙእ እዋን እግዚኣብሔር ንስኻ ሰላምና ክትከውን ንዓኻ ንጽውዕ ኣለና። ኣብዚ ናይ ጽምዋ ግዜ እግዚኣብሔር ንስኻ ምስ ነፍሲ ወከፍና ኮንካ ብመንፈስ ክትዕብየና ይጽሊ ኣለኹ። ኣብ ዘበን ኩሉ ንስኻ ቅዱስ ኢኻ እግዚኣብሔር ኣምላኽ። ስለዚ ቴክኖሎጂ እዚ እውን ክብሪ ንበካ ኣሎና እግዚኣብሔር። ነገራት ኩሉ ከከም ትግብኦ ሰሪሑሲ ነብሳት ኣብቲ ዘዘለውዎ ክርብሑ ክኽእሉ እግዚኣብሔር ኣየራትና ኩሉ ብሽም የሱስ ናባኻ ነግዝኦ ኣሎና። ብየሱስ ክርስቶስ ሽም ኩሉ ነገርና ንስኻ ተቋጻጸሮ። ነዚ ዝሰርሑ ዘለዉ ኣሕዋትና ንስኻ ኣብ ዘለዎ ጸጋ፣ ምስትውዓል፣ ሓይልን ጥበብን ክትቦም ይጽሊ ኣለኹ። እግዚኣብሔር ኣምላኸየ፣ ስለ ቤተ ክርስቲያንና ክብሪ ንዓኻ ይኹን። እዚ እውን ንምርዳእና ክኾነና እዩ። እግዚኣብሔር ኣምላኸየ፣ ኣጸቢቕና ስለቶም በዚ ዝሓልፉ ዘለዉ ምእንቲ ክንሓሊ ንዘበናት ንትምህርትና እዩ እሞ እግዚኣብሔር ክብሪ ንበካ ኣሎና። ብየሱስ ስም ኣሜን። እግዚኣብሔር ኣምላኽና ዝተመስገነ ይኹን። ንሎማዓንቲ ሒዘዮ መጽየ ዘለኹ፣ ገለ ክንዛረበሉ ኢለ ኣዳልየዮ ዘለኹ ቃል፣ ነገርካ ዝልውጥ ጎይታ እዩ ዝብል ኣርእስቲ ሂበ ኣለኹ። ነገርካ ዝልውጥ ጎይታ እዩ። ጎይታ ጥራሕ እዩ ነገራት ክልውጥ ዝኽእል። ቅድሚ ናብ ትምህርትና፣ ናብቲ ተዳልዩ ዘሎ ትምህርትና ቅድሚ ምሕላፍና፣ ሓደ ሕቶ ክሓትት ይፈቱ። ጎይታ የሱስ ናብዛ ምድሪ እዚኣ ንምንታይ መጺኡ ኢልና ክንሓትት ምፈተኹ። ካብ ብዙሓት ሰባት ብዙሕ ነገራት ክወጽእ ይኽእል እዩ። ዳርጋ ኩሉ እውን ቅኑዕ እዩ ዝኸውን እንተ ደኣ ብየሱስ ክርስቶስ ኮይኖም እቶም ሰባት። ግና ኣብ ወንጌል ማርቆስ ምዕራፍ 10 ቁጽሪ 45 ሲ ከምዚ ኢሉ ኣሎ የሱስ ክርስቶስ ባዕሉ። ወዲ ሰብ ድማ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመጸን ኢሉ ኣሎ የሱስ ክርስቶስ። I think እታ ሕመረት ተልእኮ ናይ የሱስ ክርስቶስ ኣብዛ ቃል እዚኣ ተጻሒፋ ዘላ ይመስለኒ። ዝመጾ ምኽንያት ኢሉ ኣሎ ኣብቲ ቃል፣ ከገልግል፣ ህይወቱ በጃ ብዙሓት ክህብ እዩ። ነዚ ሓሳብ እዚ ግልብጥ እንተ ደኣ ኣቢልናዮ፣ ዘይመጾ ምኽንያት እንታይ ክኸውን እዩ? ክግልገል ኣይመጸን፣ ክኸብር እውን ኣይመጸን ናብዚ ምድሪ እዚ። እሱ ተዝኸውንሲ ብውርደት ኣይምተወልደን፣ እንድ ብውርደት ከኣ ኣይምሞተን ነይሩ። ስለዚ ኩሉ እቲ ተልእኮኡ ኣብኡ እዩ ዘሎ። ናብቲ ናይ ሎሚ ቅድሚ ትምህርቲ ቅድሚ ምእታወይ ግና ኣብቲ ሒዝናዮ ዘለና ምዕራፍ፣ ኣብ ማርቆስ ቀዳማይ ምዕራፍ ኢና ክንቅረብ ኩልና እዚ እንዳሃብኩኹም ከለኹ እዚ ድሕሪ ባይታ። ኣብኡ ብዙሕ ነገር እዩ የሱስ ክርስቶስ ገይሩ። ነዚ ዝበልኩኹም ከኣ ዘጠቓለሎ ይመስል። ኣብ ቁጽሪ 21ን 22ን እንታይ ገይሩ ኣሎ? ኣብ ቅፍርናሆም ኣብ ቤት ጸሎት መሃረ። ኣብኡ ኸኣ እንታይ ትብል ኣላ? ተገርም ቃል፣ ከምቶም ጸሓፍቲ ዘይኮነስ ስልጣን ከም ዘሎ ስለ ዝተዛረበ ብምህርኡ ተገረሙ ይብለና፣ እቶም ዝሰምዕዎ ዝነበሩ። ምኽንያቱ ካብ ብዙሓት መምህራን ሕግን ጸሓፍትን ብዙሕ ነገራት ሰሚዖም እዮም፣ ግን በቲ ናይ የሱስ ክርስቶስ ትምህርቲ ተመሲጦም። ካብኡ ሕልፍ ኢሉ ኣብ ቁጽሪ 23ን 25ን ኣብኡ ኣብቲ ቀዳማይ ምዕራፍ እየ ዘለኹ። እንተ ደኣ ርኢና፣ ርኹስ መንፈስ ዝሓደሮ ከናግፎ ከሎ ንርኢ። ኣብ ቁጽሪ 27 ከምዚ ኢሉ ኣሎ፣ ንርኹሳት መናፍስቲ ብስልጣን ይእዝዞም፣ ንሳቶም ከኣ ይእዘዝዎ። እዚ ዝረኣዩ እቶም ነፍሳት ከምዚ ክብሉ ከለዉ ንርኢ። ይጭድረሎም ኣሎ፣ ይገንሖም ኣሎ፣ ንሳቶም እውን ንዕኡ ነቲ ዝቦ ዘሎ ትእዛዝ ይሰምዑ እናበሉ ክግረሙ ከለዉ ንሪኦም። ካብኡ ሓሊፍና ኣብ ቁጽሪ 30፣ ሓማት ስምዖን ብዓሶ ትሳቐ ነይራ እሞ ይብል እቲ ጽሑፍ። ኢዳ ሒዙ ኣተንስኣ፣ ብኡ ብኡ ኸኣ እቲ ዓሶ ሓደጋ ይብል። ካብ 32 34 ድማ ከምዚ ክገብር ከሎ ንሪኦ። ብዙሕ ዝዓይነቱ ሕማም ዘለዎም ኣሕወየ፣ ብዙሓት ኣጋንንቲ እውን ኣውፅአ። እዚ ክገብር ድማ እቲ መዓልቲ ክሳዕ ዝመሲ ኾነ ይብለና። ድሕሪ እዚ ንጽባሒቱ ኣንጊሁ ተስአ ይብል ቁጽሪ 35። ገና ለይቲ ከሎ ናብ ጽምዋ ቦታ ከይዱ ጸለየ። ኣስዒበ ቁጽሪ 38፣ 39 ከምዚ ክብል ከሎ የሱስ ክርስቶስ፣ ሰባት እምበር ይደልዩኻ ኣለዉ፣ ኣበይ ደኣ ከይድካ ኢሎም ምስ ሓተትዎ፣ ምእንቲ እዚ እየ ወጺኤ ዘለኹ፣ ኣብዚ ቀረባ ዓድታት ክንሰብኽ ንኺድ ኢሉ፣ እቲ ክገብሮ ዝደሊ ኣገልግሎቱ ክሕብሮም ከሎ ንርኢ። ስለዚ ኣብ ቁጽሪ 39 ከምዚ ኢሉ ንመልከት፣ ኣብ ቤት ጸሎቶም እናሰበኸ ኣጋንንቲ እውን እናውጽአ ኣብ ኩላ ሃገር ዞረ። ሓንቲ መዝሙር ኣላ ምሽ ከምኡ ንብላ፣ እናዞረ ጽቡቕ ዝገበረ። እግዚኣብሔር ይመስገን፣ ዝገርም ነገር እናገበረ ኣብ ኩላ እታ ሃገር ዞረ ይብለና። ድሕሪ እዚ ኢና እምበሃር ናብቲ ናይ ሎምዓንቲ ቃል ክንኣቱ ዝደሊ ዘለኹ። እታ ምዕራፍ ድሕሪ እንታይ እንታይ ምስ ገበረ እዩ ኣብዚ በጺሑ ምስ በልኩ፣ ናብ ቁጽሪ 45 ስጋዕ 45፣ 40 ስጋዕ 45 ዘሎ እዩ እቲ ናይ ሎምዓንቲ መልእኽትና። ኩልኹም ፍቓድኩም እንተ ደኣ ኮይኑ፣ ኣሕዋትና ክሕግዙና እዮም ከነንብቦ እቲ ቃል። ሓደ ለምጻም ናብኡ መጸ፣ ተንበርኪኹ ድማ፣ "እንተ ትፈቱስ ከተንጽሃኒ ትኽእል ኢኻ" እናበለ ለመኖ። የሱስ ከኣ ደንገጸሉ፣ ኢዱ ዘርጊሑ ተንከዮ፣ "ፈትየ ኣለኹ፣ ንጻህ" በሎ። እዚ ምስ በለ፣ እቲ ለምጺ ብኡ ብኡ ሓደጎ፣ ነጽሀ ኸኣ። የሱስ ድማ፣ "ኪድ ርእስኻ ንኻህን ኣርኢ፣ ክንዲ ዝነጻህካ እውን ንኣታቶም ምስክር ክኾኖም፣ እቲ ሙሴ ዝኣዘዞ መባእ ኣቕርብ እምበር፣ ንሓደ እኳ ገለ ከይትነግር ተጠንቀቕ" ኢሉ ኣሕሚሙ ተዛሪቡ ሰደዶ። የሱስ ድማ "ኪድ ንርእስኻ ንኻህን ኣርኢ፣ ክንዲ ዝነጻህካ" እሳ ኢለያ፣ ቁጽሪ 45 እስኪ። ንሱ ግና ወጺኡ ብዙሕ ክሰብኽን ነቲ ነገር ከውርዮን ጀመረ። የሱስ ከኣ ኣብ ወጻኢ ኣብ ጽምዊ ስፍራ ነበረ። ካብ ኩሉ ወገን ድማ ኣብኡ ይመጹ ነበሩ እምበር፣ ብግልጺ ናብ ከተማ ክኣቱ ኣይኮነሉን ይብለና እቲ ጽሑፍ። እግዚኣብሔር ኣምላኽና ዝተመስገነ ይኹን። እዛ ምዕራፍ እቲ ኣብ ሓደ ግዜ ዮሃንስ ተኣሲሩ ከሎ፣ ዮሃንስ ብሰሪ እቲ ኣብኡ ዝወርድ ዝነበረ ነገራትሲ እምበርዶ ኣብ ድብለሉ ዝነበረ እዋን፣ "እቲ ዝመጽእሲ ንስኻ ዲኻ ወይስ ካልእ ክንጽበ ኢና?" ኢልዎ። እቲ እንሆ ኩሉ ሓጢኣት ዓለም ዘርሕቅ ገንሸል ኣምላኽ ዝበለ የሱስ፣ ዮሃንስ ጸኒሑ ከምዚ ኢሉ ምስ ሓተቶ፣ የሱስ ክርስቶስ ኣብ ወንጌል ማቴዎስ ምዕራፍ 11 ከምዚ ኢሉ ሓቲቱ ተዛሪብዎ። "ከምዚ ኢልኩም ንገርዎ" ኢልዎ። ምዕራፍ 11 ቁጽሪ 5፣ "ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ፣ ንድኻታት ድማ ወንጌል ይስበኽ ኣሎ።" ስለዚ እታ ምዕራፍ እቲኣሲ እዛ ሓሳብ እዚኣ እያ። እቲ መሲህ ምስ መጸ፣ እቲ ክርስቶስ ምስ መጸ፣ እዚ ናይ ምግባር ተኽእሎ ኣለዎ። ኣብ ቅድሚኡ ጠጠው ክብል ዝኽእል ነገር የለን። እሱ ክገብሮ ዘይከኣል ነገር የለን። እዚ ይኸውን ኣሎ ኢሉ ክነግሮም ከሎ ንርኢ። እዛ ናይ ሎሚ እንዛረበላ ቃል ግና ኣብ ወንጌል ክልተ ሻዕ እዩ ብዛዕባ ደውየ ተዛሪቡ ዘሎ እቲ ቃል ኣምላኽ። ኣብዘን ኣርባዕተ ወንጌላት ተዳሪእና ክልተ ሓሳብ እየን ዘለዋ። እቲ ሓንቲ ናይዚኣ ሰለስቲኦም፣ ማቴዎስ፣ ማርቆስ፣ ሉቃስ ጠቒሶም ኣለዉ። ብዛዕባ እዛ ሓሳብ እዚኣ እያ። እታ ካልኣይቲ ግና ኣብ ሉቃስ ምዕራፍ 17 ደላ ናይቶም 10 ለምጻማት እያ። እዞም 10 ለምጻማት እዚኦም፣ እንተ ደኣ ርኢናዮም፣ ብዛዕባ የሱስ ክርስቶስ ከመይ ገይሩ ከም ዘናገፎም፣ ብዛዕባኦም ይዛረብ። ግና ብዛዕባ እዚ ናይ ሎማዓንቲ ኢና ክንዛረብ ሎሚ። ስለዚ፣ ናብዛ ቃል እዚኣ ክመልሰኩም። ነዚ ታሪኽ ኢና ክንርኢ፣ ኩልና ምስ ህይወትና ነዛምዶ። ልዕሊ ዝኾነ ነገር ግና ክፍውስ ክበጽሕ ዝኽእል ጎይታ እዩ ዘለና። እግዚኣብሔር ይመስገን። ኩነታት ናይዚ ሰብኣይ እዚ ንርኣዮ። መጽሓፍ ቅዱስ ከምዚ ኢሉ ኣሎ፣ ሓደ ለምጻም ናብኡ መጸ ይብል። ብዛዕባ ለምጺ ክንዛረብ እንተ ደኣ ኮይንና፣ እዚ ሕማም እዚ ቁሩብ ዘስካሕክሕ ዓይነት ሕማም እዩ ነይሩ ኣብቲ እዋን እቲ። ኣብ ህዝብና ኣክቹዋሊ፣ ግጉይ ዝኾነ ሓበሬታ እውን ክህሉ ይኽእል እዩ። ብዙሕ ግዜ፣ ምስቲ ጻዕዳ ሕማም ስለ ንሓዋውሶ። ለምጽን ጻዕዳ ሕማምን ፈጺሙ በበይኑ እዩ። ስለዚ ለምጺ ማለት ጻዕዳ ሕማም ኣይኮነን። እዚ ኣብዚ እዋን እዚ፣ በቲ ሜዲካል ተርሙ ሃንሰንስ ዲዚዝ እዮም ዝብልዎ፣ እዚ ለምጺ። በቲ ግዜ እቲ ከምዚ፣ ቤዚክሊ ናይ ሞት ሕማም እዩ። ኣዝዮም ካብ ዓበይቲ ተላበድቲ ሕማማት ናይ ዓለምና፣ ፈጺሙ ዘይምሕር ሕማም ዝነበረ፣ ኣብ ዘበኖም ኩሉ፣ መድሃኒት ዘይተረኽቦ፣ ዝነበረ እዩ። ሕጂ፣ ለምጺ፣ ትሪት እንተ ደኣ ተገይሩ፣ ኪሮ ኣለዎ። ትሪት ግበር እዩ ብደንቢ። ኣብቲ ግዜ እቲ ኸይድና ግና ክንሪኦ ከለና፣ ኣብዚ ናይ ለበዳ እዋን ስለ ዘለና፣ ከመይ ዝበለ ናይ ኣእምሮ ጸቕጢ ከም ዝነበሮ እዚ ሰብኣይ፣ ከተሓሕዞ ምስዚ እዋንና ክፍትን እየ። እዚ ሕማም እዚ እንተ ደኣ ርኢናዮ፣ ከመይ ናበይን የጥቅዕ ንብል ሓሳብ ክንሓስብ እንተ ደኣ ክንዛረብ እንተ ደኣ ኮይንና፣ ክጅምር ከሎ መጀመርያ ከምዚ ገይሩ እዩ፣ እቲ ናቱ ሲምፕተምስ፣ ድኽምክም ይብል ነብስኻ፣ ከምዚ ጉንፋዕ ዝሕዘካ ዘሎ ዓይነት ወይ፣ ክትሓምም ከም ዘለኻ ዝርዳእካ ዓይነት ሓይልኻ ክደክም ይጅምር። ካብኡ ሓሊፉ ኣብ መራኸቢ፣ ዕጽምትኻ እቲ፣ ብምሉኡ ኣብቲ ጆይንትስ ቃንዛ ይገብር። እናማዕበለ ምስ ከደ በሰላ ወይ ድማ ካሎ ዝመስል ነገራት ኣብ ነብስኻ ክወጽእ ይጅምር። ካብኡ ሓሊፉ እውን ሕብጥ ዝበለ ነገራት፣ ፈሳሲ ካብ ነብስኻ፣ ሕብጥ ዝበለ ፈሳሲ ዘለዎ ነገር፣ ከምዚ ሓውሲ ምግሊ ዓይነት ዘለዎ ነገር፣ ሕብጥ ሕብጥ ዝበለ ነገር ይወጽእ። እንዳማዕበለ ምስ ከደ መልክዕ ገጽካ ይቕይሮ። እቲ ንኣሽቱ ዝበልናዮ ሕበጥ ካብኡ ምስ ሓለፈ ኣብ ጎረሮኻ ይወጽእ፣ ኣብቲ ውሽጢ ጎረሮ ይወጽእ እሞ ክሰምዕዎም ከለኹም ለምጺ ዝነበሮም ሰባት፣ ላሕታታት እዮም። እቲ ነቲ ናይ ድምጺ፣ መትንታት ስለ ክጎድኦ ስለ ዝጅምር። እቲ ሕማም እንዳ ገደደ ምስ ከደ ድማ፣ እቲ ኣካላት ናይቲ ሕሙም እንዳበረሰ፣ እንዳበረሰ ይኸይድ። ምስዚ ኩሉ ድማ ጨና ሽታ፣ ደስ ዘየብል ሽታ ኣለዎ እቲ ሕማም። ብተወሳኺ፣ ነቲ ብምሉኡ እቲ ነርቭ ሲስተም ናይቲ ነብስኻ ይወቕዖ እሞ፣ ሰብ ቃንዛ ከማን ኣይስምዖን እዩ። ብኡ ዝሓመሙ ተጠቂዖም ዘለዉ ሰባት ክነዱ እውን ይኽእሉ እዮም፣ እንድሕር ክጨኑ ክስምዖም ስለ ዘይክእል። ዝኾነ ዓይነት ተሃሪሞም፣ እቲ ነርቭ ተሃሪሙ ስለ ዘሎ፣ ሓሚሙ ስለ ዘሎ፣ ቃንዛ መልእኽቲ ኣይልእኽን እዩ ናብ ኣእምሮኦም። እዚ ሕማም እዚ ካብ ዝጅምር ብጠቕላላ ወይ ኣቨሬጅ ኣብ ውሽጢ 9 ዓመት ኣቢሉ ህይወቶም ይወስዶ እዚ ሕማም እዚ። ብዘስካሕክሕ ኩነታት ድማ ተቖራሪጾም ይኸዱ። ስለዚ ነዚ ሕማም እዚ ክመጽእ ከሎ ኣብ ዘሌዋውያን 13 ቁጽሪ 45 ከምዚ ዝብል ቃል ኣሎ። ዘሌዋውያን ምዕራፍ 13 ካብ ቁጽሪ 45 ብዛዕባ እዚ ቃል እዚ ተዛሪቡ ኣሎ። እቲ ቁስሊ ዘለዎ ለምጻም ክዳኑ ቅዱድ ይኹን፣ ርእሱ ኸኣ ይቀላዕ፣ ጭሕሙ ድማ ይከደን፣ ርኹስ ርኹስ ኢሉ ኸኣ ይጨርሕ። ቁስሊ ዘለዎ ኩሉ መዓልቲ ርኹስ ይኹን፣ ንሱ ርኹስ እዩ፣ ንበይኑ ይቀመጥ፣ መቐማጡ ኣብ ወጻኢ ሰፈር ይኹን። ምቕማጡ ኣብ ወጻኢ ሰፈር ይኹን። እዚ እቲ ቀጥታ ኣብ ሕጊ ኦሪት ተጻሒፉሎም ዘሎ ሕጊ ስለ ዝኾነ፣ እቲ ዝኸፍአ ናይቲ ሕማም እንተ ደኣ ርኢናዮ ኣብዚ እዋን እዚ፣ ካብቲ ወሪድና ዘሎ ሕማም፣ እቲ ጽምዋ ዘምጽኦ ዘሎ ጸቕጢ ይገድድ ንብዙሓት። ሕጂ ንኸምዚ ዓይነት መገዲ ሞት ሒዞም ኣብ ከባቢ 9 ዓመት ከም ዝበልኩኹም ንኽሞቱሲ፣ ፈጺሞም ካብ ስድርኦም ተፈልዮም፣ ካብ ህብረተሰብ ተወጊዶም፣ ከምኡ ኢሎም ክኸዱ ከለዉ፣ ኣብቲ ሓያል 9 ዓመት ዝሓልፍዎ ዘስካሕክሕ ግዜ ክንግምት ፕሮባብሊ ልዕሊ ዓቕምና እዩ ዝኸውን፣ ግና ብኡ እዮም ዝሓልፉ ነይሮም። ኣይሁድ ከምዚ ስለ ዝኾኑ ድማ ነዚ ነገር እዚ ካብቲ እዚ ሕጊ እዚ ዝወሃብ ስጋዕ የሱስ ክርስቶስ ዝመጽእ ኣጸቢቖም ብዙሕ ሕጊ ወሲኾምሉ ንዑ። ከምዚ ዝኣመሰለ ሕግታት ወሲኾምሉ፣ ነቲ ካብኡ ካብዚ ቃል ተበጊሶምሲ ንዑ መሊሶም ኣኽሪሮሞ። ንገዛ ኢሎም፣ ለምጺ ዘለዎ ሰብ ተተቐልቂልዋ እታ ገዛ ርኽስቲ እያ ኢሎማ። ምእንቲ ፈጺሙ ናብኡ ገጹ ከይመጽእ እዩ። ነቶ ፈጺሞም ካብ ህብረተሰብ ክፈልይዎ ምእንቲ ሞሊቑ ከይመጽእ። ካብቲ ዝቕመጡ ዓዲ ከም ዘለዎ ይወጽእ፣ ይስጎግ ካብቲ ሃገር። ካልእ ክገብሮ ዘለዎ ኢሎም ዘቐመጥሉ ሕጊ፣ ካብ ዝኾነ ሰብ 50 ፊት ተፈልዩ እዩ ክኸይድ ዘለዎ። ኣብ ንፋስ ዘለዎ መዓልታት ከኣ 200 ፊት ክርሕቕ ኣለዎ ዝብል ሕጊ ኣለዎም። ርክብ ምስ ስድራ የለን። ኣብ ማዕዶ ርእዩ ካብ ልዕሊ 50 ፊት ዘሎ ሰላም ኢልዎም ይኸይድ። እቲ ዝሕዝን ግና ፈጺሙ መውጽኢ ዘይብሉ፣ ኤግዚት ዘይብሉ ፍሪወይ ስለ ዝኾነ እዚ ሕማም እዚ፣ ብጣዕሚ እዩ ዘሕዘነኒ። እቶም ስድርኦም ምስ ኢሉ፣ እዚ ንቁሩብ ግዜ የብጽሕሎም ምግቢ ገለመለ እሞ ብድሕሪኡ ከሎ ስነ ስርዓት ቀብሪ ገይሮም ጉዳዮም ዓጽዮም ሙቭ ኦን ይገብሩ። ነቲ ታሪኽ ከም ዘለዎ ይዓጽዮም ይቕጽሉ። ነታ ጽሕፍቲ ቤዝ ብምግባር ድማ ለምጺ ዘለዎ ሰብ ክዳኑ ክጨርሞ ኣለዎ። እዚ ምልክት ክኸውን እዩ። እሱ ምልክት ተደይሂቡ ንሰባት ምእንቲ ብማዕዶ ክርእይዎ እቲ ኩነታት ይገብር ማለት እዩ። ካልእ እንታይ ኢሎም? ነታ ጭሕሙ ይከደን ትብል ዘላ ንዓ ኣጋዲዶም ከኣ ከም ስርዓት ማስክ ክገብር ኣለዎ። እዚ ኩሉ ግዜ ክጉልበብ ኣለዎ ኣፉ። ሰብ ኣብ ቅድሚኡ እንተ ደኣ ርእዩ ኩሉ ግዜ ርኹስ፣ ርኹስ፣ ርኹስ ኢሉ ክጭድር ኣለዎ። ስለዚ ሰባት ከም ዘለዎ ንድሕሪት ይሃድሙ። ኣቲኹም ኣብ ሓደ ገዛ፣ ሕማም ኣለኒ፣ ዝመጽእ ዘሎ ሕማም ኣለኒ እንንብል፣ ከመይ ሰብ ምሃደመ? ኣብ ሓደ ድኳን ገለ ዓባቲ ከምኡ ሒዝኒ ኣሎ ተዝብል ሓደ ሰብ ኩላ ምሃደመት። ሕጂ ዘለናዮ እዚ ድዩ? ቀሪብካ ዶ ነርካ? ከምዚ ዶ ኣለካ? ከምዚ ዶ ኣለካ? እናተባህለ መዓልታዊ ቴምፕሬቸርና እናገበርና ኢና ንሰርሕ ዘለና። ስለዚ እዚ ሰብ እዚ ብማዕዶ ከሎ ከምዚ ክገብር ኣለዎ። እዘን ክልተ ሓሳብ ንረኣየን እሞ ሽዑ ናብቲ ታሪኽና ተመሊስና ናብቲ ሓሳቡ ክንከይድ ኢና። እግዚኣብሔር ይመስገን። ኣብ ዘለዋውያን ምዕራፍ 13 ቁጽሪ 3 ከምዚ ይብል። እቲ ኻህን ድማ ነቲ ኣብ ቆርበት ስግኡ ዘሎ ቁስሊ ይርአ። ኣብቲ ቁስሊ ዘላ ጸጉሪ እቲ ኻህን ድማ ነቲ ኣብ ቆርበት ስግኡ ዘሎ ቁስሊ ይርአ። ኣብቲ ቁስሊ ዘሎ ጸጉሪ እንተ ጻዕደወት፣ እቲ ቁስሊ ኸኣ ካብ ቆርበት ስግኡ ጎድጒዱ እንተ ተራእየ፣ ቁስሊ ለምጺ እዩ። እቲ ኻህን ምስ ረኣዮ፣ ርኹስ ምዃኑ ይንገር ይብል። ስለዚ እቲ ካህን ከምዚ ገይሩ እዩ ዳያግኖስ ዝገብሮ። ምልክታት ይርኢ፣ እተን ተዋሂበንኦ ዘለዋ ምስ ረኣየ ድማ እዚ ርኹስ እዩ ኢሉ ንህዝቢ ይሕብር ማለት እዩ። ካብኡ ሓሊፉ ኣታ ቁጽሪ 52 ንረኣያ፣ ኣብታ ምዕራፍ እያ። ነቲ ክዳን ድማ ወይ ቅጥኒ ወይ ፋእሚ ናይ ጸጉሪ እንተኾነ ወይ ናይ እንጣጢዕ ወይ ዝኾነ ኣቕሓ ቆርበት እቲ ቁስሊ ዘለዎ ዘበለ ይንደድ። በላዒ ለምጺ እዩ እሞ ብሓዊ ይንደድ። እዚ ድማ፣ እዚ ምስ ተታሕዘ እዩ ዘሎ ዘበለ ኩሉ ብሓዊ ይንደድ ይበሃል ኣሎ። ስለዚ እንተ ደኣ ርኢናዮ ካብዚስ፣ ኣኺልዎ ዝተደርበየ ነገር እዩ፣ ለምጺ ዝሓዞ ሰብ። ስለዚ ናብቲ ታሪኽ እንተ ደኣ ተመሊስና፣ ናብቲ መንፈሳዊ መልእኽቱ ገጸይ እናኸድኩ እየ፣ ኩነታቱ ኣዝዩ ዝሕዝን እዩ። ስለዚ ድማ እዩ እዚ ሰብኣይ እዚ ካብቲ ከምዚ እንተ ደኣ ኮይኑ ታሪኽሲ ካብቲ ተወሺቡሉ ዝነበረ ቦታ ደኣ እንታይ ኣምጺእዎ ነዚ ሰብኣይ እንተ ደኣ ኢልና፣ ይመስለኒ ንዓይ ነዞም ኩሎም ኣብ ላዕሊ ዝጠቐስክዎም እዚ ገይሩ የሱስ ክርስቶስ ዝበልክዎ ኣብቲ ከተማ ዝሰምዐ ይመስል። እዚ ኩሉ ክገብር እንተ ደኣ ክኢሉ የሱስ ክርስቶስ ንዓይ እውን ክፍውሰኒ ኢሉ ኣእምሮኡ በዚ ዘገርም እምነት ዝመልኦ ይመስል። ካልእ እንተ ደኣ ርኢኹም፣ እዚ ሰብኣይ እዚ ዝነበሮ ትብዓት ብጣዕሚ እዩ ዘገርም። ሓንቲ ሓሳብ እዩ ኣብ ርእሱ ቀሚጡ፣ ፕላን ቢ የብሉን። ከይዱ ክሓዊ። ፈጺሙ ነጺግዎ ዝነበረ ክውን ኩነታት ግን ኣለዉ። ናብ ሰባት ከምኡ ኢሉ ህዝቢ ተኣኪብዎ ዘሎ እንተ ደኣ ቀሪቡ፣ ሕጊ ስለ ዝሰበረ ብዳርባ እምኒ ክቕተል ኣለዎ። ስለዚ ብዳርባ እምኒ ተቐቲሉ ብዘስካሕክሕ ሞት ክመውት እዩ ከም ዘሎ። ካልእ ምስኡ ዘለዉ ለምጺ ምስ ሓጢኣት ዝዛመድ ሕማም ስለ ዝኾነ፣ የሱስ ክርስቶስ ከማና ዝበሉ ኣየድልይዎን እዮም ዝብሉ ኔጌቲቭ ኤነርጂ ዝማልኡ ደቂ ለምጻማት ከምኡ ኣብቲ ቦታ ምስኡ ተታሒዞም ዝነበሩ ኣይትግበሮ ዝብሉ ከም ዝነበሮ ፍሉጥ እዩ። ሕጂ የሱስ ክርስቶስ ኣኪቡ እቲ ሰቲንግ ክንሪኦ ይደሊ ኣለኹ። ኣኪቡ እናመሃሮም ከሎ ከምዚ ዝብል ይመጽእ። ሓደ ሰብኣይ መጺኡ፣ ምልክቱ ይርእይዎ ኣለዉ፣ ክዳኑ ዝተጨርመ ሰብኣይ እዩ። ስለዚ they can see ለምጺ ከም ዘለዎ። ዘቕርብ እውን የብሉን። ምኽንያቱ ምስ ኩሉ ሽቱ እዩ፣ ናይቲ ሕማም ምልክት እየ ዝዛረብ ዘለኹ። ካልእ ኸዓ እናቐረበ ከሎ ርኹስ፣ ርኹስ፣ ርኹስ ኢሉ ይጭድር ኣሎ፣ ከምቲ ዝብሎ ዘሎ ከፍልጥ ስለ ዘሎ። እዚ እናበለ እዩ ናብ የሱስ ክቐርብ ዘለዎ። እዚ ኩሉ መሰናኽላት ክሓልፍ ኣለዎ። ኣሕዋተይ፣ እምነት ኣብ ውሽጥኻ እንተ ደኣ ኣልዩ፣ ልዕሊ እቲ ኩሉ ኣብ ከባቢኻ ዘሎ ክትውንጨፍ ትኽእል ኢኻ። እግዚኣብሔር ይመስገን። ሎሚ ናብ ጎይታ ክንመጽእ ምንም እኳ ዘይብቑዓት እንተ ደኣ ኮይና፣ ናብ ጎይታ ክትመጽእ ዘይብቑዕ ክትከውን ትኽእል ኢኻ። ለምጺ ስለ ዘለዎ ናብ ጎይታ ክመጽእ ብቑዕ ኣይኮነን፣ ናይ ሓጢኣት ነገር እዩ። ኣነ ንስኻትኩምን ሓጢኣተኛታት ስለ ዘይኮንና ናብ ጎይታ ክንመጽእ ኣይንኽእልን ኢና ዝብል ሓሳብ ይህሉ ይኸውን። ግን እቲ ዘገርም፣ ናብ ጎይታ ዝመጸ ዘበለ ኣይንጸግን እዩ። ክብሪ ንኣምላኽ ይኹን። ናብ እግዚኣብሔር፣ ናብ የሱስ ክርስቶስ ዝመጸ ዘበለ ኣይንጸግን እዩ። ምኽንያቱ ኣብ ዮሃንስ ከምዚ ኢሉ ኣሎ፣ 6:37፣ ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ። እግዚኣብሔር ይመስገን። እዚ ኩሉ ውጻእ ውረድ ምስ ሓለፈ፣ እታ ኣብኡ ተመዝጊባ ዘላ ቃል እዚኣ እያ። ተንበርኪኹ ድማ ከምዚ ክብል ከሎ ንርእዮ ኣብቲ ቃል፣ "እንተ ትፈቱስ ከተንጽሃኒ ትኽእል ኢኻ" እናበለ ለመኖ። ተንበርኪኹ፣ "እንተ ትፈቱስ ክትሕውየኒ ትኽእል ኢኻ፣ ከተንጽሃኒ ትኽእል ኢኻ፣ ካብ በለ፣ እዚ ሰብኣይ እዚ በጺሕዎ ዘሎ ከምዚ ገይረ ምዘርዘርክዎ። ኣብ ቅድሚ የሱስ ከይዱ ካብቶም መርከኸ መን ምዃኑ ይፈልጥ ኣሎ። ገዛእ ርእሱ መጀመርያ ትሕት ከብል ከሎ ንርእዮ። ካልእ ብጣዕሚ ተገርም ኣብታ ቃል እንተ ደኣ ርኢናያ፣ ናይ የሱስ ክርስቶስ ኣምላኽነት ኣንዳዕዲዑ እተረድአ ሰብ። ክትሕውየኒ ዶ ትኽእል ኢኻ? ኣሕውየኒ እባ ገለ ኣይኮነን ዝብል ዘሎ። እንተ ፈቲኻ ክትሕውየኒ ትኽእል ኢኻ። ብኸኣልነትካ ይኣምን እየ፣ እግዚኣብሔር ይመስገን። እታ መልሲስ ኣጸቢቓ ቀሊላ። ንዝኾነ ሰብ ከምኡ ኢሉ ዝሓተተካ እንተ ደኣ ተኽእሎ ኣልዩካ ኮይኑ፣ ሕራይ ንምባል ብርቱዕ ኣይኮነን። ብጣዕሚ ብዘገርም መገዲ ገይሩ እዩ እታ ሕቶኡ ፍሬም ገይርዋ ብሩኻት። ስለዚ ከኣልነት የሱስ ክርስቶስ ኣንዳዕዲዑ ዝተረድአ ሰብ ከም ዝነበረ ተገንዚበ ኣለኹ። እዚኣ ንገልብጣ እሞ እዛ ሓሳብ እንተዘይሓውየስ ስለ ዘይፈቐድካ እምበር ስለ ዘይትኽእል ኣይኮንካን እኳ እዩ ዝብል ዘሎ። ኣብ ከኣልነትካ ሕቶ የለን። እንተ ፈቲኻ ጥራሕ ኢኻ ሓዊ ዝኽእል። ደይ ምሕዋየይ ደይ ምፍታውካ እዩ እምበር ስለ ዘይትኽእል ኣይኮነን እዩ ዝብል ዘሎ። እግዚኣብሔር ይመስገን። ከም እትኽእልሲ ኣይጠራጠርን እየ። እዚ ዓይነት ርድኢት ድማ እዩ ልዕሊ ኩነታት ዘውፅኦ ኣሕዋተየ። ኣብ ርእሲ እቲ ኩሉ ዝሓለፎ ኩነታት፣ እቲ ኩሉ ኣብ ልዕሊኡ ዝወረደ ኣደራዕ፣ እዚ ኩሉ ጨንዲሑ ናብ የሱስ ክርስቶስ ዘምጽኦ እዚ ምርዳእ እዚ እዩ። ምኽንያት ዝኾነካ ነገራት ኣሎ ናብ ጎይታ ከም ዝመጽእ። ሰብኣይ እዚ እውን ነይርዎ ኢለኩም ኣለኹ። ናይቶም ምስኡ ዝነበሩ ለምጻማት ብጾቱ፣ ኣታ ግደፍ ክጠፍእ ኢኻ በኣሊፍ፣ ግደፍ፣ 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 ከምኡ ኢልካ ናብ እኩብ ህዝቢ ትኺድ ዝብል ኣብ ከባቢኡ ዘሎ ሓልዮት ዝመስል ተስፋ ዘቑርጽ ነገራት ኣሎ። ካልእ ድማ ከም ሰብ ናይዚ ሕማም እዚ ቪክቲም ከም ምዃኑ መጠን ኣጸቢቑ ዝርድኦ ነገራት ኣሎ። እንተ ደኣ ስዒርዎ እዚ ሕጊ እዚ ከም ሰብ ክወርዶ ልክዕ ብሕጊ መጠን ምስዚ ኩሉ ዝበልኩኹም ድሕሪ የሱስ ክርስቶስ ካብ ዘለዋውያን ስጋዕ የሱስ ክርስቶስ ዝተወሰኸ ሓሳባት ኩሉ ኣብዛ ርእሲ ከም ትወርድ ይፈልጥ ነይሩ። እዚ ሕማም እዚ ካልእ እንተ ደኣ ኣስተውዒልናላ፣ ማሪቆስ ሓደ ለምጻም ሰብ ነበረ እዩ ድብል ዘሎ። ብዛዕባ እዚ ግና ሉቃስ ከምዚ ኢሉ ኣሎ። ኣብ ምዕራፍ 5 ሉቃስ ከምዚ ኢሉ ኣሎ። ኮነ ድማ ኣብ ሓንቲ ዓዲ ከሎ፣ እንሆ ለምጺ ዝመልኦ ሰብኣይ ኣብኣ ነበረ። ንየሱስ ምስ ረኣየ ብገጹ ተደፊኡ፣ "ጎይታይ፣ እንተ ትፈቱስ ከተንጽሃኒ ትኽእል ኢኻ" ኢሉ ለመኖ። እዚ ሓሳብ ኩላ ከምኣ ድያ? ኖ፣ ኖ። ሉቃስ ገለ ነገር ወሲኽላ ኣሎ። ለምጺ ዝመልኦ ሰብኣይ ይብል ኣሎ። እንተ ደኣ ርኢናያ፣ እታ ለምጺ ዝመልኦ ትብል ደላ፣ እዚ ሰብኣይ እዚ ኣብቲ ሌት ስቴጅ ናይቲ ሕማም እዩ ነይሩ። ኩሉ ነገሩ ወሪርዎ እዩ እቲ ሕማም ማለት እዩ። ለምጺ ዝመልኦ ኢሉ ሉቃስ ጽቡቕ ገይሩ ስፐሲፋይ ገይርዎ ኣሎ። ስለዚ ኣጸቢቑ ኣብቲ ናይ መጨረሽታ ስቴጅ ስለ ዝነበረ፣ እዚ ተስፋ ከቑርጾ ይኽእል ነይሩ እዩ። እግዚኣብሔር ይመስገን፣ ኣብርሃም ግና ምማት ስግኡ እንዳረኣየ ንምእማን ኣይደኸመን። እቲ ኣብ ኩነታት፣ ኣብ ከባቢኡ ዘሎ ኩነታት እናረኣየ እዚ ሰብኣይ እዚ ንምእማን ኣይደኸመን። ኣይደኸመን። ብርግጽ ለምጺ ዝመልኦ እዩ። ኣብ ህዝቢ ክቐርብ ኣይክእልን እዩ። ከባቢኡ ኔጌቲቭ ይዛረቦ ኣሎ። ግና እንተ ትፈቱስ ክትሕውየኒ ትኽእል ኢኻ ክብል ከሎ ንርኢ። ናብ የሱስ እንተ ደኣ ተመልኪትና፣ ኣብቲ ጽሑፍ፣ ኣብቲ ቁጽሪ 41 እንተ ደኣ ከይድና ናይ ማርቆስ፣ የሱስ ከኣ ደንገጸሉ፣ ኢዱ ዘርጊሑ ተንከዮ፣ "ፈትየ ኣለኹ፣ ንጻህ" በሎ። እቲ ቃል እንተ ደኣ ርኢናዮ፣ የሱስ ክርስቶስ ከይነጽሀ ከሎ ተንኪዎ ነዚ ሰብኣይ። ቅድሚ ምሕዋዩ እኮ እዩ ሒዝዎ። ንጻህ ኢሉ ኣይኮነን ሒዝዎ። ደንጊጹ፣ ኢዱ ዘርጊሑ ተንኪፍዎ። "ፈትየ ኣለኹ፣ ንጻህ" ድማ ኢልዎ። ኣሕዋተይ፣ ጎይታ የሱስ ከም ዘለኻዮ ከለኻ እዩ ፍቕሪ። ስለ ዝተፈወስካን ስለ ዝቐረብካን ኣይኮን፣ ስለ ዝጸደቕካን ኣይኮነን። የሱስ ፍቕሪ እዩ። የሱስ ምስ ለምጽኻ ዝሓቁፍ ኣምላኽ እዩ። እግዚኣብሔር ይመስገን። ኣብቲ ዘለናዮ ከለና ዝሓቁፍ ጎይታ እዩ። ስለዚ ኪድ ርእስኻ ንኻህን ኣርኢ። እንተ ደኣ ርኢናዮ፣ እዞም ካህናት ነቲ ርእሱ ናብ ካህን ክኸይድ ከሎ፣ እቲ ቃል ኣምላኽ ንዕኡ ድኸውን ከመይ ገይሩ ከም ዝነጽህ እውን ኣብ ዘለዋውያን ምዕራፍ 14 ጽቡቕ ገይሩ ተጻሒፉ ኣሎ። ክንሪኦ ከለና፣ እቲ ዝነጽሀ እንታይ እንታይ ከማልእ ከም ዘለዎ ኣብኡ እቲ ቃል ተጻሒፉ ኣሎ። ናብኡ ብዙሕ ኣይክኸይድን እየ። ምኽንያቱ የሱስ ንጻህ ስለ ዝበሎ ነጺሁ እዩ። እግዚኣብሔር ይመስገን። ሓንቲ ከምጽኣ ደልየ ዘለኹ ሓሳብ ግና እዚኣ እያ። እቶም ካህናት ካብቲ ኣብ ካልኣይ ነገስት ብዘበን ኤልሳዕ ዝተፈወሰ ሶርያዊ ንእማን፣ ኣብ ካልኣይ ነገስት 5ይ ምዕራፍ ኣሎ እቲ ጽሑፍ። ካብ ሽዑ ስጋዕ እዚ የሱስ ዝበሎ ሰብ ለምጺ ሒዝዎ እምበር ካብ ለምጺ ዝሓወየ ሰብ ኣብ መጽሓፍ ቅዱስ ሪከርድ ይከነን። እቶም ቅድሚኡ ዝነበሩ በዓል መርያም ነጽሄን ብዙሓት ዝነበሩ። ካብዛ ቃል እዚኣ ግና ካብዛ ካልኣይ ነገስቲ ስጋዕ እዛ የሱስ ዝመጸላ ሰብኣይ እዚ ዝነጽሀ የለን። ስለዚ እቶም ካህናት ዲያግኖስ ንምግባር እምበር ዝነጽሀ እሺ ይኮነን። ስለዘየድልየ ኩሉ ግዜ እቲ ሕማም ከመይ ጌርካ ኣይደንቲፋይ ከም ትገብሮ እምበር ከመይ ገይሩ እቲ ናይ ፈውሲ መስርሕ ኣብ ህይወቱ ከይድ ከም ዘሎ ተጻሒፉሎም ኣሎ እምበር ኣይተመኮርዎን። ዘዝሓመመ ክመውት ጥራሕ እዮም ዝፈልጡ። ስለዚ እዚ ካህን እዚ የሱስ ክርስቶስ ዝልእኸሉ ዘሎ ንምስክርነት እዮም ዝብሎም ዘሎ ሲ እቲ ስርሑ ከም ሓቂ ክንዛረብ እንተኮይንና ምግልባጡ እዩ። ነቲ ሕማም ምንጋር እምበር ካብቲ ሕማም ከመይ ጌርካ ከም ትወፅእ ኣይኮነን። ስለዚ ንመጀመርያ ግዜ እዩ እዚ ካህን እዚ እዚ ምስክርነት እዚ ክገብር። ስለዚ ገይርዎ ዘይፈልጥ ነገር ሎሚ ኣብ ማእከልና ክከሓድ ዘይክእል ሓቂ ኮይኑ ኣሎ። ሰብኣይ ዝነጽህ ኣሎ ክብል እዩ። እግዚኣብሔር ይመስገን። ኣብዚ ዘይርጉጽነት ማሚእሉ ዘሎ እዋን ጎይታ ከም ቀደሙ እዩ ብሩኻት። ኣብ ቅድሚ የሱስ ዘይፍወስ ነገር የለን። ጎይታ ከምቲ ዘለናዮ ኮይና ክንቀርቦ ሰናይ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ጸሎት ኮይና ናብ እግዚኣብሔር ክንቀርብ ኢና እሞ ብድሕሪኡ እቲ ዘለኒ ኣናውንስመንት ክገብር እየ ብሩኻት። ግና በዚ መንፈስ እዚ ኮይና ከለና መጀመርያ ኣብ ቅድሚ እግዚኣብሔር ክንቀርብ ይደሊ። ኣብ ዝተፈላለየ ኩነታት ኮይና ሎሚ ፋሕ ኢልና ስለ ዘለና ኩነታትና ከዓ ከምኡ እዩ። ብዙሕ ግዜ ተኣኪብና ጽሩይ ክዳን ተኸዲንና እቲ ናይ ውሽጥና እንታይ ምዃኑ ንኽትርድኦ ብርቱዕ እዩ። ሕጂ ግና ኣብ ዘለናዮ ከለና ብርግጽ በዚ ኩነታት እዚ ዝሓልፍ ዘሎ ኣብ ማእከልና ብዙሕ እዩ። በዚ መራኸቢ ብዙሃን ኣብ ዝተፈላለየ ቦታ ኮንኩም ትሰምዑና ዘለኹም እስኪ እግዚኣብሔር ህያው እዩ። እቲ እናዞረ ድንቂ ዝገበረ ጽቡቕ ዝገበረ እግዚኣብሔር ህያው እዩ። ጎይታ የሱስ በዚ ሰዓት እዚ ክብሪ ይበካ ኣለኹ። ኣብ ዘበናት ኩሉ ከማኻ ዝበለ ጻድቕ ኣምላኽ የለን። ንስኻ ህያው ኢኻ። ንስኻ መስለጢ ኢኻ። ንስኻ ድንቂ ኢኻ። እግዚኣብሔር ክብሪ ይበካ ኣለኹ። ኣብ ዘበን ኩሉ ከማኻ ዝበለ ጻድቕ ኣምላኽ የለን። ንዓኻ ዝጨንቀካ የለን። ነገራት ኩሉ ከም ትግልብጦ፣ ነገራት ኩሉ ኣብ ትሕቴኻ ምዃኑ ኣጸቢቕና ንኣምን ኣለና። ንስኻ እንተፈቲኻስ ነዚ ክትልውጦ ከም ትኽእል ንኣምን ኣለና። ምስ ኣሕዋተይ ሎም ምሸት ጎይታየ ክብሪ ዘበለ ንዓኻ ይኹን። ኣብ ዘበን ኩሉ ኣብዚ መዓልቲ እዚ እግዚኣብሔር ገለ ነገር ካብዚ መዓልቲ እዚ ጀሚርና ገለ ነገር ሒዝና ንዘበንና ናባኻ ነማዕቁቦ ኣሎና። ኣታ ህያው ህያው ኢኻ፣ ኣታ ጻድቕ ጻድቕ ኢኻ፣ ዘለዓለማዊ ኣምላኽ ክብሪ ንበካ ኣሎና። ምሳና ስለ ዝነበርካ በዚ መዓልቲ እዚ፣ እዚ ምቹእ ግዜ እዚ ስለ ዝሃብካና እግዚኣብሔር ክብሪ ንበካ ኣሎና። እዚ ዕድል እዚ ስለ ዝሃብካና ክብሪ ንበካ ኣሎና። እግዚኣብሔር ኣምላኸ፣ ከምዚ ኢልና ነንሕድሕድና ንራኸበሉ መገዲ ስለ ዝሃብካና ክብሪ ንበካ ኣሎና። ኣምላኸ፣ ኣብ ዘበን ኩሉ ሽምካ ይኽበር። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ከመይ ቀኒኹም? ብዙሕ ኣናውንስመንትታት የብለይን። ብርግጽ ኮንፈረንስና ጥዑይ ጌርና ኣናውንስ ክንገብሮ ኢና። ሰፕተምበር ኮንፈረንስ ኣብ ርእስና ንሕሰቦ እሞ፣ ኣብቲ ሌበር ደይ ኢና ክንገብሮ። ንዑ ዝኸውን ኣሕዋትና ከዳልውልና እዮም። ክንሰድድ ክንጅምር ኢና ፖስተራት። ብኡ ከምቲ ግዜኡ ክንገብሮ ኢና። እግዚኣብሔር ይመስገን። ሓደ ነገር ግና ኩልና እቲ ናይ ሞባእን ዕሽርን ኣገልግሎትና ኣብ ዘለናዮ ኮላ ከምቲ ደጋጊምና ከነተንበሃልኩም ዝቐነና፣ በርባዕተ መገዲ ጌርና ኢና እዚ ነገር እዚ ከነቕርቦ ንኽእል። ብዙሓት ስለ ንገብሮ ዘለና፣ ኣምላኽ ይባረኩም። እቶም ገና ክትገብሩ ዘይከኣልኩም ኩነታትኩም ጸንኪሩ ዘሎ ርዱእ እዩ። እግዚኣብሔር ዝወሃብ ዝሃበኩም ግና እቲ ቤተ ክርስቲያን ነገራቱ ከም ዘለዎ ስለ ዘሎ እግዚኣብሔር ይመስገን። እጃምኩም ክትገብሩ ቤተ ክርስቲያን ተተባባዕኩም። ቀዳማይ ኣማራጺ፣ ኦፕሽን 1 እንተ ደኣ ርኢናዮ፣ ብመገዲ ቨንሞ ጌርና ብዙሓት፣ እቶም ናይ እንግሊሽ ሰርቪስ ኣሕዋትና ይጥቀሙ፣ መንእሰያት ይጥቀሙሉ እዮም። እሱ፣ ገለ ኣሕዋት እውን ይጥቀሙሉ እዮም። ብኡ ገይሩ ናብቲ ናይ ኢማኑኤል ቸርች ትራንስፈር ይገብር እዩ። ስለዚ ቨንሞ ኣብ ገይሩ ክሰድድ ዝደለየ ይገብር እዩ። እሱ ጽቡቕ ይሰርሓልና ኣሎ። እቲ ካልኣይ ኣማራጺ ኸኣ፣ እቲ ካልኣይ ኣማራጺ ኸኣ እቲ ኤሌክትሮኒክ ትራንስፈር እዩ። ኣብ ኩልና ኣብ ቼዝ ባንክ እንተ ደኣ በዚ ኣካውንት ናምበር ተጻሒፉ ዘሎን በቲ ራውቲን ናምበር ጌርና እንተሰዲድናዮ ይበጽሓና እዩ። እዚ እውን ሓያለ ኣሕዋት ይጥቀሙሉ እዮም። እቲ ሳልሳይ፣ ከምኡ ይሕሸኒ ዝበሉ ኣሕዋት እውን ኣይጌስ ዝጠዓሞም፣ እሱ ድዩ ዝማእሞም ከኣኒ፣ ቸክ ጽሒፎም ድዮም ወይስ ካሽ ኮይኑ ወደኤቨር ኣብቲ ባንክ ኣብዛ ኣካውንት እዚኣ ዲፖዚት ግበሩለይ ብምባል፣ ብኣካል ከይዶም ዲፖዚት ይገብርዎ እዮም። እታ ራብዓይ ዝበዝሕና ንጥቀመላ ዘለና ግና እታ ዜል እያ። እቲ ዜል ሽዑን ሽዑን እዩ ትራንስፈር ዝገብር። ኣይ ጌስ ንብዙሓት ዝቐለለ ኮይኑ ኣሎ እሱ። ynegusse@yahoo.com, make sure the name of the account should be Emmanuel Eritrean Church. እታ ኢሜይል ምስ እተኹማ ኢማኑኤል ኤሪትሪያን ቸርች ትብል ክትመጸኩም ኣለዋ። ንሳ ክንጥንቀቐላ ኣለና። ሓምሻይ ከም ኣማራጺ እውን ናብዚ ቤተ ክርስቲያን ብሜይል ክንሰዶ ንኽእል ኢና። ከምኡ ዝገብሩ ኣሕዋት እውን ኣለዉና እዮም። እሱ ተኾይኑ ዝሕሸና እውን ክንገብሮ ንኽእል ኢና። ኩሉ ዓይነት መገዲ ገይሩ ኣትዩ ግና ካብ ቤተ ክርስቲያን ከምዚ ዝበልኩሞስ ኣትዩ ኣሎ ኢልና ቴክስት ንጽሕፍ ኢና። እንተደይ በጺሕኩም ቴክስት ሜክ ሹር ክንገብር ስለ ዘለና፣ እዚ ከምዚ ኢለ ነይረስ ቴክስት ተደይ ጽሒፍናልኩም ስለ ዘይረኣናዮ እዩ። ስለዚ ክሊር ክንገብሮ፣ እቲ ገንዘብ ካባኹም ወፂኡስ ኣብ ቤተ ክርስቲያን ከይኣተወ ከይተርፍ ምእንቲ፣ በፂሒካ ድዩ መልሲ ረኸብኩን ኢልኩም እንተ ደኣ ጽሒፍኩምልና፣ ጽቡቕ እዩ። እግዚኣብሔር ይባርኩም። ኣምላኽ ሰናይ ሰሙን ይግበረልኩም። እግዚኣብሔር ይመስገን።